ሕጂ እምበኣር ኣብ ውሽጢ መፅየ ንገለገለ ሰባት ካብዞም ተዋሳእቲ ካብ ዘጓነፎም ነገራት ኣብዚ ምስራሕ ናይዚ ኮሜድያዊ ድራማ ፅቡቕ ይኹን ሕማቕ ይኹን ኣብ ዝሰርሕሉ ዝነበሩ እዋን እንታይ የጋጥሞም ከም ዝነበረ ገለ ርእይቶ ክህቡና ንሓቶም ኢና። እዚ ኮሜድያዊ ድራማ ን20 ተኸታታሊ ክፋላት ትሰርሓሉ ዝነበርካ እንታይ ነገራት ኣጋጢሙካ? ጽቡቕ ይኹን ሕማቕ ይኹን እንታይ ዘጋጠመካ ኣሎ እስኪ ክትነግረና? ኦኬ፣ ታንክ ዩ። እወ፣ ኣብዚ ብዙሕ ነገራት እዩ ዘጋጥም፣ ግን ዝበዝሐ እንዳሰሓቅካ፣ እንዳተሓላለኻ፣ እንዳሓገዙኻ ከምኡ ኢልካ ኢኻ ትኸይድ። ኦኬ። ብዙሕ እዚ ከምዚ ገለ ክትብሎስ ኣይትኽእልን ኢኻ። ገለ ጽቡቕ ነገር ዘጋጠመካ? ኩሉ ግዜ ጽቡቕ፣ ብፍላይ ኣብቲ ናይ ስእሊ ክኸውን ከሎ ብጣዕሚ ጽቡቕ ነይሩ። ኦኬ። ስለዚ ኣዝየ የመስግነካ። የቐንየለይ። ኦኬ፣ ታንክ ዩ። ሕራይ፣ ግርማይ፣ ግርማይ ኣለኻ ዶ? ሕራይ፣ እሺ። የቐንየለይ ግርማይ፣ ክብረት ሃበለይ ፍቓደኛ ብምዃንካ። ብምቕጻልካ፣ ስለዚ ኣብዚ ኮሜድያዊ ድራማ ምስቶም ዝዓበየ ገጸ ባህሪ ሒዝካ ዝነበርካ ኢኻ። ክትሰርሑ ከለኹም እንታይ እንታይ ነገራት ኣጋጢሙካ? ገለ ሕማቕ ነገር ዘጋጠመካ ኣሎ ድዩ? ጽቡቕ ነገር ከኣ ዘጋጠመካ ኣሎ ድዩስ እንታይ እስከ ቁሩብ? ምኽንያቱስ ኣብ ስራሕሲ ዝኾነ ነገር ከጋጥመካ ይኽእል እዩ እሞ፣ ደይትርስዖ ነገር እንታይ ኣሎ? እዋ፣ ኣነ እኳ ዓንተወይ እውን ገለ ትንክፍ ኣቢለያ ነይረሲ፣ ብዛዕባ እቲ ኣብ ስራሕ ነንሕድሕድና ኣጋጣምታት እቶም ብጀካ ሓደ ክልተ ቆልዑ እዮም እምበር ዳርጋ ኩላትና ንፋለጥ ኢና። እዞም ድሒሮም ዝመጹና ንኣሽቱ ኣነ ኣብኣ እየ ዝፈልጦም ዝያዳ ኣብዛ ስራሕ እዚኣ። ግን ምኡዛትን ንፋዕ መጽናዕቶምን ስነ ስርዓቶምን ገለ መለ ከኣ ኣይዓንቀፈናን። ብዝኾነ ግን ምስ ጆን ሜላ እንዲና ንግሆ ንብገስ ናብ ስራሕ። ንሕና ብኣና እያ ትጅምር። ሕጂ ሓደ ሓደ እዋን እቲ ወቕትታት 20 ክፋል ኢና ሰሪሕና ዘለና ዝብለካ ዘለኹ። ሕጂ ገሊኡ ሰዓት 6 ምሽ ትበሃል። ሰዓት 6 ክፍት ተበልካያ ጸልማት ዝጸንሓካ። ሽዑ ምስቲ ቁሪ ከኣ ኣሎ ወቕቲ። ናይቲ ወቕቲ ከኣ ዛሕሊ እያ። ሽዓ እንዳተቐብቀብካ እንዳተቐብቀብካ መጺኻ ሽዑ ኣብቲ መጀመርያ ቁሩብ ኩልኻ ድንዝዝ ኢኻ ትብል። ዳሕራይ ኢና እናተበራህና እናተበራህና ዝኸይድ እምበር ካልእ ብዛዕባ ዕንቅፋት ካልእ ዘጓነፈና ነገር የለን። እዛ ቁሪ እያ። ብጣዕሚ ቁሩብ ኣርፍድ ኣበለልና ካብዚኣ። ካልእ ብዛዕባ እዚ ጽቡቕ ነገር ብጀካ ሓድነት ካልእ ዋላ ሓንቲ ዛሽም ዘጓነፈና ነገር የለን። ተፋቒርና ኢና ንሰርሓ ዘለና እዛ ስራሕ። ግርጭት እውን ርእየ ኣይፈልጥን እየ። ማለትሲ ቁሩብ ከምዛ ኣቤል ዝብላ ዘሎ ሓንቲ ሓደ ድንጉየና ኸውን እዩ ገለገለ እዋን። ኣቤል ሳዊኖ ነቐፌታ እያ በቃ። ስራሕ እንዳገፍሖ ግዲ ኮይኑ ኦኬ። እንታይ ይመስለኒ ናይ ኣቤል ካ ቁሩብ ዘንከልከ ነይሩ እምበር ካልእ ዋላ ሓንቲ ደሓን ኢና ምስግና። ኦኬ፣ ጽቡቕ ሰሚዕካ ኣሎ፣ ክእረመላ ምዃኑ ፍሉጥ እዩ። ስለዚ የቐንየለይ። ቴንክ ዩ። ክምለሰካ ዶ? ሕራይ። እስከ በል ሕራይ። ተመሊሰካ ኣለኹ እስከ። እታ ነቐፌታ በጺሓትካ ኣላ፣ እንታይ መልሲ ኣለካ? እወ፣ እታ ነቐፌታ እኮ ግን ንዕኡ ንኸረድእ እየ ኣነ ክሳይ ዝገብር ነይረ። እቲ ናተይ ይጠፍኣኒ፣ ከምዚ ዝብሎ ንባኮ ንኸረድእ ኢለ። ቴንክ ዩ። ሕራይ፣ ሕራይ። ደሓን ወሲደያ ኣለኹ። ስለዚ ተዋሒጥልካ ኣሎ? እወ፣ ውሒጠ፣ ምስዛ ስፕራይት ገይረ ደሓን ውሒጠያ ኣለኹ። ሕራይ፣ ሕራይ። እዚኣ ግን ኣላ። ሕራይ፣ ቴንክ ዩ፣ ቴንክ ዩ። እሺ፣ ሕራይ። ዳናይት ጉፍላ። ስለዚ ሕጂ ኣብቲ ትሰርሕሉ ዝነበርኪ እንታይ የጋጥመኪ ነይሩ? ከም ጓል ኣንስተይቲ መጠን እንታይ ሽግራት የጋጥመኪ ነይሩ? ወይ ከዓ ሰናይ ነገር ተሎ? ከይትኹሪ ደኣ ዝጎና ያላ ናይ ኣካቤል ኣላ ሓንቲ ትዝከረኒ። ኣቢዋ ዲያሎግ እንዳሰራሕና መዓልቲ ማለት እዩ። ኣቢዋ ንብዓት ንብዓት ኮይኑ በቃ ሕጂ ሓንሳብ ሽዑ እዚኣ ትዝከረኒ። ተስሓቐኒ ተገርም። ኦኬ። ዮርካቤል ከ ክትበኪ ከላ ሲ እንታይ ተሰሚዕኪ ስኸ? እውይ፣ ብጣዕሚ ሓሪቐ። ዘይቀልዓ። ዋ፣ መሳርሕትኻ ብጣዕሚ እያ፣ ብጣዕሚ ምኽንያት እያ ኮይና በቃ። እወ። ሕንቕንቕ ክሳብ ትብል። ድሓር ግን ኣጸናኒዕካ ደሞ? ኣብኣ ከላ ኣትያ፣ ኣጆኹ ኣጆኹ ምስ በልናያ ኣብኣ ከላ ኣትያትና። እታ ተስሓቕኒ። ሓንቲ ተገርመኒ ተስሓቕኒ ከዓ ናይ ጆን ሜራ ኣውደ ዓመት ደርሆ ነይራ። ሕጂ ኩሉ ተወዲኡ ጽቡቕ እዩ ውዒሉ ኣብ ዲያሎግ ክዛረብ። ሕጂ እታ ደርሆ ተኣኪብና ክንበልዓ ከለና ግን ኣይገበረሉ ነብሱ። ዝበዝሐ ዲያሎግ ናቱ እያ ነይራ። ሕጂ ፍርቃ ነታ ደርሆ፣ ፍርቃ ከዓ ናብታ ዲያሎግ ትዛረብ ነይራ። ጎበዝ ብኾይኑ። ስለ ዝሓለፈቶ እዚአን ዝዝክራና። ኦኬ። ቴንክ ዩ፣ የቐንየለይ፣ ክብረት ሃበለይ፣ ንበሪ። ብኣ እስከ ክጅምሪ፣ ከመይ እያ ነይራ? እስከ ካብ ቃልኪ ከዓ ክንሰምዖ እስከ። ኦኬ፣ ሽዑ መዓልቲ ሃንደበት እዩ። እንድዒ ሓንቲ ቃል ኣብያትኒ። ኣብያትኒ፣ ሕጂ ከምፅኣ ተበልኩ በቃ በየን ከምፅኣ። ዝክርያ? እንድዒ ዝክርያ። ሕጂ ኣብያትኒ። ሕጂ ተበልኩ ተበልኩ ኣብኣ ክበፅሕ ጠጠው ኢሉ። ሕጂ ንመምህር ከዓ ጥምቶ። ሕጂ ሓሪቑ ከዓስ። ሕጂ በቃ ጠቕላላ ከምዚ ኣጆኽ ዝብለን ሰብ ስኢነ። እዋ። ኩሎም ነናቶም መጀመርታ፣ ኖ፣ መጀመርታ እዩ ዘሎ። ሽዑ በኸይ። ናይ ብሓቂ በየን መፂኒ እቲ በኸይ፣ I don't know፣ ግን በቃ ናይ ብሓቂ በኸይ። ምስ በኸኹ ሽዑ። ክንደይ ደቂቕ በኺኺ? በቃ ሕጂ መጀመርታ ተፃዊረያ እታ ንብዓት ከየውፅኣ። ደሓር ግን ምፅዋር ኣብዩኒ በቃ በኸይ። ናይ ብሓቂ ምስ በኸኹ ሽዑ ኣጆኺ ገለ ኢሎምኒ፣ ማይ ሂቦምኒ። ማይ ሂቦምኒ፣ ከዚ ገዲፈ ሽዑ ምብካይ። ፅቡቕ። ካልእ ኸ? ካልእ ድማ ኣብዛ ስራሕ ዘረባ ብፅቡቕ እንዲና ወዲእናዮ፣ ኩላትና ብሓድነት ገለ እንዳተረዳዳእና ገለ ኢና ወዲእናዮ። ሓንቲ ዘይርስዓ ግን ምስ ኣቤል ዲያሎግ ነይርና፣ ናይ በይንና ኣብ ገዛ ማለት እዩ። ኣየፅንዖን መፅዩ። ክርትም። ሓቂ። ኣየፅንዖን መፅዩ። ሕጂ በቃ ኣብ ዲያሎግ ጅምር ምስ በልና ጠጠው ኢሉ። ሕጂ መምህር ብጣዕሚ ፈልጦ እዩ። ከየፅናዕካ ተምፂኻ ጠያቆካ እዩ። ጠጠው ኢሉ። ሕጂ ባዕልኺ ፍለጢ፣ ብሰንኪ እኮ እዩ ኣጋጊኽኒ ኢልና። ኣነ ፅንዐ እየ መፂአ ናተይ። ሕጂ ብታሕቲ ገይሩ ወረቐት። ኣጆኺ። ብታሕቲ ገይሩ ወረቐት። ይርኢ፣ ሕጂ መምህር ብጣዕሚ ይርኣዮ እንደሎ ወረቐት ከም ዝገበረ ብታሕቲ። ሕጂ ብታሕቲ ገይሩ ወረቐት ርኢ፣ ይጥምት ምሽ ናብኣ፣ ክብል ሕጂ ተበለ፣ እለያ ኢልዎ እታ ወረቐት መቸም ኣልይዋ። እዋ። ምስ ረኣዮ እለያ ኢልዎ ኣልይዋ። ሽዑ መንጎ ምስ ኣበዮ ኢሉ ስቕ ኢሉ። እንደ ትበል ሞቸር ጎረረይ እንዲ ዶ? ጎረረ ሓንቲ ኣይኮነን። ኣይኮነን። ኦኬ። በዚ ኣጋጣሚ ማሲ ስሕቕ ኢኻ። ሓቂ ዘረባ ብዙሕ ስሒቕና ማለት እዩ። ሓንቲ ካልእ ከዓ ደይርስዓ ዳናይት ማለት እዩ። ሕጂ ምሳሕና ኩሉ ግዜ ስጋ እዩ ዝመፀና ነይሩ። ሕጂ ኩሉ ግዜ ኣትህውኸና በዚ ኣጋጣሚ ክነግረካ፣ እንታይ ደኣ ምሳሕ ደንጉዩ ዘይመፀ ትብል ኣብ መንጎ ስራሕ እዩ። ኩሉ ግዜ እንታይ ደኣ ምሳሕ ደንጉዩ ዘይመፀ? እስከ ኢላ ንማዕረጋ ክትጥምጦም። Thank you። ብጣዕሚ እየ ደመስግነካ። ኣብ እዛ ኮሜድያዊ ድራማ ተሳቲፍካ ነርካ ኢኻ፣ ሕልፍ ሕልፍ ኢልካ ኣውሲ ተዋሲእካ ነርካ ኢኻ። ስለዚ ብሓፈሽኡ እታ ስራሕ ኣጠቓላሊ ከመይ ትሪኣ? እወ፣ እዛ ሲትዌሽናል ኮሜዲ ዋላ ከምቲ ኣርእስቱ ሲ ኩነታዊ ድራማ ስለ ዝኾነ ንሓደ ኩነት፣ ኣብ ሓደ ኩነት ዝፍጸም ሲ ብሓንቲ ስድራ ከመይ ጌርካ ተመሓላልፎ እንዲ እቲ መልእኽቲ። ስለዚ ኣነ እታ ስድራ ኮክቴል እያ፣ ማለተይ ሕብራዊ ዝኾነ ገጸ ባህሪ እዩ ዘለዋ፣ ገጸ ባህሪ ኣለዋ። ምኽንያቱ ዕዋል ኣሎ፣ ምሁር ኣሎ፣ ብዙሕ ነገራት ስለ ዘለዋ ነብስኻ ኣብኣ ትረኽባ ኢኻ። ነፍሲ ወከፍ ኣብ ሓደ ስድራ ዘሎ ኣየናይ ንሱ ንመን ይመስል ይፈልጦ እዩ። ስለዚ እታ ስድራ ብጣዕሚ እያ ደስ ትብለኒ፣ ምኽንያቱ ካብ ኩሉ ስለ ዝኾነ፣ እቲ ተመሓላልፎ መልእኽቲ ከዓ ካብ ብመጀመሪኡ ክሳብ እታ መበል 20 ብምሉኡ ዝመሓላለፍ በበይኑን ነናቱን መልእኽቲ ዘለዎን ንሰብ ከዓኒ ዝሓዘቶን እያ። ስለዚ ብጣዕሚ ካብተን ዝንእደን ድራማ እያ። ማራ ኢንተርቴይንመንት ናይ ብሓቂ እቲ ዝገብሮ ዘሎ እዚ ሓደ ዓቢ ዝተዋፅኦ እዩ። ዋላ ፎር ኮመርሻል ይኹን ዋላ ነቲ ንግዲ ይኹን ነቲ ህዝቢ ዘመሓላልፎ ዘሎ ከምቲ ሽሙ ኢንተርቴይንመንት ከመይ ገይሩ የዘናግዕ እዩ ነቲ ሰብ። ስለዚ እቲ ተኣበጊስዎ ዘሎ ብዙሕ መልክዕ ከዓ ሕጂ ከምዚ ንሰብ ኢሎሞ ኣሎ። ካልእ ደርፍታት እውን ኣሎ እንድዩ ንሱ ዘመሓላልፎ። ስለዚ ዝያዳ ንሱ ናብ ካልኦት እውን ብዝተፈላለየ መደባት ከመሓላልፍ ከም ኣብቲ ናይ ስነ ጥበባዊ ማለት እዩ። ነዛ ሰብ ኢሎሞ ከዓ ልክዕ ከምቲ ናይታ ካልኦት ክትቅፅል ኣብ 20 እዚ ቀዳማይ ምዕራፍ እንድዩ። ስለዚ ብዝያዳ ንሳ ትቕፅለሉ መገዲ ከዓኒ ክፈጥር ከዓ ንዕኡ መልእኽቲ የመሓላልፍ ማለት እዩ። ፅቡቕ። ኣዝየ ብልቢ የመስግነካ፣ ክብረት ሃበልና። ኣነ እውን ዮሃና እብለካ። ቴንክ ዩ ንበል። ግን ካብ ዝተኸታተልኮ ኣዝዩ ኣዝዩ በቃ ደስ ዝብል ስራሕ እዩ። ቀዳምነት ማራ ኢንተርቴይንመንት የመስግን። ስዒቡ እውን ደረስትን ዳይሬክተራትን ተዋሳእትን ከምዚ ዓይነት ስራሕ እሞ ኸዓ ብሓርኮትኮትካ ብተበግሶኻ ካብ ደይብልካ ጨቆቕ ኢልካ ትሰርሖ ስራሕ ከምዚ ዓይነት ብሉፅ ስራሕ ምስራሕ ኣዝዩ ዝድነቕ ዝተባባዕ ኩሉ ፅቡቕ ነገር እዩ። ስነ ጥበባውያን ሃገርና ኸዓ እዋዕ እንድዒ ከምዛ ኩላ ንፈልጣ እያ። ክፍሊት ኣሎ ክትብል የፀግም። እንታይ እዚ ሞራል፣ ተበግሶ፣ ድሌት እዩ ስራሕ። ስለዚ እዞም ኩሎም ኣብዚኣ ዝሰርሑ ካብ ዝተሓቱ ስጋብ ዝለዓሉ ተዋሳእቲ፣ ዳይሬክተራት፣ ደረስቲ ብጣዕሚ ኣኽብሮት ተቓልን እዮም። ኤመስግኖም፣ ኣድንቖም ከዓ። ማራ ኢንተርቴይንመንት ከዓ ነዚ ባይታ እዚ ፈጢሩ ከምዚ ዓይነት ስራሕ ምስርሑ ከዓ ኣዝዩ ዝድነቕ ትካል እዩ። ስለዚ እዚ ሕጂ ዝረኣናዮ፣ እዚ ሕጂ ዝተቋደስናዮ ኩሉ ነገራት ፅቡቕ እዩ። ከምዚ ዓይነት ከዓ ኣብ ካልኦት ክሰጋገር ብደረጃ ሃገር እውን ከምዚ ዓይነት ተበግሶ ክግበር ንስነ ጥበባዊ ኣዝዩ ኣዝዩ ክብሪ ዝህብ ስለ ዝኾነ ንማራ ኢንተርቴይንመንት ብጣዕሚ የመስግን። ንኩልኹም ናይዛ ተሳተፍቲ ናይዛ ኣካየድቲ ስራሕ ናይዛ ስራሕ ከዓ ልዑል ኣኽብሮትን ምስጋናን ኣለኒ ማለት እዩ። ኣዝየ ብልቢ የመስግነካ፣ የቐንየለይ፣ ክብረት ሃበለይ፣ ንበር። ኣሮን ዘርኣይ ኣዚን ኣብ መድረኽ ብኣኽብሮት ዕድመካ። እንቋዕ ደሓን መጻኻ። እንቋዕ ደሓን ጽናሕ። እንቋዕ ደሓን ጽናሕ። ሕራይ፣ እሺ። ብመጀመርያ ንእሽተይ መእተዊ ገይረልካ እሞ ቅድሚ ናብታ ትሕዝቶ ሰብ ኢሎሞ ገምጋምካ ቅድሚ ምኻድ ብዛዕባ ነብስኻ፣ ካብ መዓስ ኢኻ ፕሮዳክሽን ማናጀርን ፕሮዲሰርን ኮንካ ነጢፍካ? ቁሩብ ድሕረ ባይታኻ ዕልል ከተብለና እሞ ድሓር ብዛዕባ ገምጋም ናይዛ ሰብ ኢሎሞ ክትቅጽል ማለት እዩ። ኣነ ኣሮን ዘርኣይ ኣዚን ይበሃል። ኣብ ስነ ጥበብ መጀመርታ ዝኾነ ጉዕዞ ናይ ስነ ጥበብ ከስተማቕረሉ ዝጀመርኩ ግዜ ኣብ 2001ን 2002ን እዩ። እሱ ኸዓ ብሰንኪ ወዲ ትካቦ ማለት እዩ። ወዲ ትካቦ ኣብ 2001ን ምስ ብድሆ ኣብ ደቀምሓረ ናይ ኩዕሶ ንፃወት ነርና። ኣብኡ ብዝበለፀ ፅቡቕ ዝኾነ ምንቅስቓስ ናይ ደርፊ፣ ናይ ቅላፀ፣ ገለ ኩሉ ነገር ክርእየሉ ምስ ጀመርኩ፣ በቃ ድሕሪ ስነ ጥበብ ምጉያይ ይሕሸኒ ኢለ ኣብ 2001ን ንስነ ጥበብ ፈሊጥዮ ማለት እዩ። ብድሕሪኡ ካብ ወዲ ትካቦ ናብ ሓደ ደራፋይ፣ ካብ ሓደ ደራፋይ ናብ ሓደ ደራፋይ ደድሕሪኡ ክኸይድ ጀሚረ ማለት እዩ። ኣይጸናሕኹን፣ ኣብ 2004ን 5ን መዓት ወረ ዝወጸሉ ማለት እዩ። ሽዑኡ በቃ ኣብ ነፍሲ ወከፍ ናይት ክለብ ዝኾነ ኣርቲስት ዝገበሮ ከስተብህል ወይ ንሓደ ኣርቲስት ሒዝካ ከምቲ ዝኾነ ሰብ ዘስርሖ ዘሎ ኣነ ከ ከስርሖ ክእል ዶ ዝብል ሓሳብ ኣንቂለ ማለት እዩ። ኣብ 2006ን 7ን ንበዓል ደቀምሓረ፣ ድዋርዋ፣ ባጽዕ፣ ንገለ ናይት ክለብ ገለ ገለ ሒዘዮም ክኸይድ ጀሚረ። ብድሕሪኡ ስነ ጥበብ ከየስተማቐርኩ ኸዓ ንስደት ከይደ ማለት እዩ። ደሓር ካብ ስደት ምስ ተመለስኩ ከም ብሓድሽ ነዚ ሕጂ ደሎ ናይ ፕሮዲሰር ነገር ማለት እዩ። ከየንውሐ ሕጂ ቁርፅ ቁርፅ ደብሉ ደለኹ፣ ነዊሕ እዩ ብጣዕሚ። ካብ ስደት ተመሊሰ ከዓ ብዛዕባ ስነ ጥበብ ከዓ ከም ብሓድሽ ዓፅያ ዝነበርኩ ፋይል ከፊትያ። ከፊትያ ከዓ ኣብኡ መዓት ስነ ጥበባውያን ፀኒሖም። ኣነ ንስደት ምስ ከድኩስ ከየፍቀድኩሎም ኣብቲ ፋይል ፀኒሖም፣ ከም በዓል ግርማይ፣ ከም በዓል ጆን ሜራ ገለ ስቕ ኢሎም ረኣይኒ። እቲ ፋይል ይገልፅሎስ ኣርቲስት ጥራሕ ይርኢ እቲ ፋይል። በቃ ምስኦም ሓዳር ምግባር ይሕሸኒ ኢለ ሸው ብኡ በቃ ፕሮዲሰር ፕሮዳክሽን ማናጀር ኮይነ ከዓ ሕጂ ይሰርሕ ኣለኹ ማለት እዩ። ንሰብ ኢሎሞ ቅድሚ ክልተ ሰለስተ መዓልቲ ፈልጣ፣ ዳርጋ 72 ሰዓት ከዓ ርእያ ማለት እዩ። ድሕሪ 72 ሰዓት ከዓ ኣብዚኣ ምሳኹም ኣለኹ። ኣነ ሙቪታት ትንክፍ ትንክፍ ኢና ነብሎ። ብሓፈሻ እግረ መንገደይ ንዝኾነ ኤርትራዊ ማለት እዩ ናይ ሃገርና ሙቪ ክንሪኦ ክንክእል ኣለና። ዝኾነ ኮመንት ክንህብ እንድሕር ኮይና፣ ስነ ጥበብ ናይ ሃገርና ክነዕብዮ እንድሕር ኮይና፣ ፊልምታት ናይ ሃገርናስ ክንሪኦ ኣለና። በቃ ብዝኾነ ዝፈርየ ማለት እዩ። ስለምንታይ ኣነ በዛ ሰብ ኢሎሞ ትብል ተማሂረ ኣለኹ። ካብ ሕጂ ንዝኾነ ፊልም ይኹን፣ ሲረስ ፊልም ይኹን፣ እዚ ሲቲኮም ናይዛ ሰብ ኢሎሞ ይኹን፣ ኩሉ ኩሉ ክከታተል ቃል ኣትየ ኣለኹ ምስ ነብሰይ። ኣብኣ እትው ኢለ ኮመንት ክህብ ድሕር ኮይነ ማሲ ልዕሊ ዓቕመይ እዩ። ቁሩብ ካብቲ ዘለኒ ንእሽተይ ክዛረብ እንድሕር ኮይነ ግን ንኹልኹም ማለት እዩ፣ ንፈልየ ደይኮንኩ ነታ ኣባል ናይታ ኣብ ፊልም ዘለኹም ቴንኪዩ ይብለኩም። በቃ ኣነስ ተማሂረ ኣለኹ ካብዛ ፊልም፣ ቴንኪዩ። ካብኡ ንላዕሊ ካልእ ዓብዪ ዝኾነ ስራሕ ክትሰርሑ ብሕጂ ክፅበየኩም እዩ ንኹልኹም። ቴንኪዩ። ኣዝየ ብልቢ የመስግነካ ኣሮን ዘርኣይ ኣዚን፣ ክብረት ሃበለይ። ምሳኻ እውን ኣብ ካልእ ዝተፈላለየ ስራሓት ከራኽበና ተስፋ ንገብር። ብሓንሳእ ሓቢርና ድሙቕ ዝኾነ ኣገዳሲ ዝኾነ ትሕዝቶታት ማራ ኢንተርቴይንመንት ይኹን ብኻልኦት ናይ ኢንተርቴይንመንት ቻነላት ክንራኸብ ትስፉው እየ። የቐንየለይ፣ ክብረት ሃበለይ። ንበር። እሺ። ክቡራት ተኸታተልትና፣ እምበኣር ሕጂ ናብ ናይ ምዕዳል ሽልማት ናብቶም ሰለስተ ተሓፅዮም ዘለዉ ኢና ከነብል። ብሓፈሻ ኣንትወይ እውን ገሊፀዮ ነይረ። እቶም ኣብኣ ተሳተፍኩም ኩልኻትኩም ዝለዓለ ሽልማት ዝግብኣኩም ምዃኑ ብውልቀይ ክምስክሮ ዝኽእል እየ። ኮይኑ ግን ካብኡ ናብኡ ንዝመፅእ ስራሕ ናይ ቅዱስ ቅንኢ ሓዲሩ ኣብ ነንሓድሕድኩም ዝያዳ ዕዉት ዝኾነ ስራሕ መታን ከዓ ክመፅእ ንገለ ሰባት ማራ ኢንተርቴይንመንት ንሰለስተ ሰባት ሽልማት ክዕድል እዩ። እዚ ማለት ከዓ እቶም ካልኦት ዝያዳ ቅዱስ ቅንኢ ሓዲርኩም ከዓ ኣብቲ ዝመፅእ ከዓ ተሸለምቲ ክትኮኑ በዓል ሙሉእ ተስፋ እየ እሞ፣ ስለዚ ናብ ምዕዳል ሽልማት ከብለኩም። ሕጂ ዕምር ዝበለ ጣቕዒት ብምግባር ክትቅበሉለይ ኢኹም። ናይ ክብሪ ሽልማት ሒዘናልና ዝመፃ ጂጂ ብርሃነ፣ ዮርካቤል ሰለሙን፣ ሳሌም ብርሃነ ከምኡውን ቤትኤል ስምኦን እየን። ናብ መድረኽ ክመፃ እየን። ብኽብሪ ንዕድመክን። ዕምር ዝበለ ጣቕዒት ፎርሳ እስከ። ጣቕዒት፣ ጣቕዒት፣ ጣቕዒት። ሃየ፣ ሃየ። ከመይ ኣሎ ስልማተን ግርመአን? ደስ ዝብላ ዶ? ኤኮ። ነዚ ፕሮግራምሲ ድምቀት ሂበንኦ ዶ ሓቀይ? ኤኮ። ግርም። ጽቡቕ። እሞ ናብቶም ስታይ ከነብል ኩሉ ዕዱም ኣተኩርኡ ጠመቱ ናብ መድረኽ ይኹን እሞ ቤስት ዳይሬክተርን ኤንድ ራይተርን ኣላይ ናይ ሰብ ኢሎሞ ደራስን ዳይሬክተርን ማለት እዩ። መምህር ጠዓመ ኣረፋይነ ኣብ መድረኽ። ፎርሳ፣ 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 ፎርሳ። ዕምር ዝበለ ይሕጉስ ድገሙለይ ባ። ፎርሳ። ኤኮ። እዛ ሰሚር ሽልማት ዳኣ ተዕድለና። እዚ ዲኣ ደሎ፣ ዲኣ ደሎ። ሃየ፣ ግርም። ጽቡቕ ናይ ዮሃና ተኹሲ ኢና ሰሚዕና። ግርም። ዮሃንስ ሃብተገርግሽ ጆን ሜራ ቤስት ኣክተር ፎርሳ። እስከ ዕምር ዕምር ድበለ፣ ዕምር ድበለ። ድገሙለይ በጃኹም። ኤኮ ፎርሳ ታወዲ። ኣሰይ፣ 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 ኣሰይ። እንኳዕ ሓጎሰኩም፣ እንኳዕ ሓጎሰኩም፣ እንኳዕ ሓጎሰኩም። ካሜራማን ሰናይ ዮሴፍ። ካሜራማን ሰናይ ዮሴፍ። ጣቕዒት፣ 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 ጣቕዒት። ሰናይ ዮሴፍ። ኤኮ ፎርሳ ታወዲ። ዕልልልልልልል፣ ፎርሳ። ዕልልታ፣ ዕልልታ፣ ዕልልታ። መን ኣሎ፣ መን ኣሎ፣ መን ኣሎ ዝሕግዘኒ? ፎርሳ እስኪ ሓግዝኒ እስከ፣ ሓግዝኒ እስከ ዕልል በለይ። ሓግዝኒ፣ ሓግዝኒ እስከ ዕልል በለይ፣ ዕልል፣ ዕልል በለይ። ኤኮ ፎርሳ ዕልል በለይ፣ ዕልል በለይ። ድምቕ ዝበለ። ኤኮ ፎርሳ እስከ። ሕዚ ኣብ መጨረሻ ኣነ ኣላትና ሓንቲ ሳርፕራይዝ። ኣብዚ ካብ ንጅምር ክሳብ ሕጂ ንጀርናሊስት ሓይሎም በረቐ ሓንቲ ጊፍት ኣዳልየ ኣለኹ። እዚኣ። ኦ፣ ግርም፣ ግርም፣ ግርም። Thank you, thank you, thank you። Thank you, thank you። እዚኣ ፎርሳ፣ የቐንየልና፣ የቐንየልና፣ የቐንየልና እስከ። እዚኣ። ኣሰይ። የቐንየለይ፣ የቐንየለይ። ተኽለ ፋኑስ ማዕረባ ኣካያዲ ስራሕ ማራ ኢንተርቴይንመንት ብልቢ የመስግነካ። ኩልኻትኩም ዕዱማት ኣጋይሽ፣ ክብረት ዘለኩም ሰባት ኢኹም። ብጣዕሚ ኣዝየ ዘመስግነኩም። ኩሉ ነገራትኩም፣ እቲ ክትህቦ ዝጸናሕኩም ሃናጺ ርእይቶታት ብጣዕሚ፣ ብጣዕሚ ሓጋዚ እዩ ነዚ ቻነል እዚ። ከምኡውን ንኻልኦት ናይ ኢንተርቴይንመንት ቻነላት ከኣ ካብዚ ነገር እዚ ተማሂረን ተመሳሳሊ ዓይነት መደብ ናይ ገምጋም ኣካይዶም ስራሓቶም ከዕብዩ ተስፋ ንገብር እሞ፣ ምናልባት ናይ ቡን ምዕዳል ክህልወና ድዩ ዋላ ንዛዝሞ? ሕራይ፣ ኣብ መወዳእታ እምበኣር፣ ኩልኹም ኣብ ውሽጢ ዓድን ካብ ወጻኢ ሃገርን ቴሌፎን ብምድዋል፣ ብኣካል ንመደባትና ዘደንፍዕ ርእይቶን ሓሳባትን ብምሃብ ሞራል ዘስነቕኩሙና እንዳመስገና፣ ንሕና ኣባላት ማራ ኢንተርቴይንመንት ከም ወትሩ ደገፍኩምን ሞራልኩምን ከይፍለየና እናተማሕጸና፣ ዓመተ ራህዋን ሰላምን ብልጽግናን ጥዕናን ክኾነልና ይምነ። ኣብዚ ከየመስገናዮም ክንሓልፍ ዘይንደሊ ኸኣ፣ ኤፍሬም ወልዱ፣ ኣሮን ዘርኣያዚን ዮሴፍ ሃብተሚካኤል፣ ንሕና መለኸት ተላሃይቲ፣ ከምኡ እውን ንኹልኹም ኣብዚ ስራሕ እዚ ዝተሳተፍኩም ዘን ክቡራት፣ ጽቡቓትን ምዕሩጋትን ኣሕዋትና ኣብዚ ዘለዋ ናይ ቡን መደባትን ናይ ካልእ ነገራትን ከሳስያና ዝጸንሓን ዝቕጽላ ዘለዋን ንዓተን ከኣ ክብረት ሃበልና። ብዓቢኡ ኸኣ ንኹልኻትኩም የቐንየለይ፣ ክብረት ሃበለይ። ኣብ ካልእ እዋን ብተመሳሳሊ ዓይነት ስራሕ የራኽበና። Thank you። ርሑስ በዓል ልደት ይግበረልና።